ኣብ ሱዳን ኣብ መንጎ ሰራዊት ተሃገረን ሓይልታት ቁልጥፍ ደገፍን ዝካየድ ዘሎ ኩናት ብሓያል መልክዑ ይቕጽል ኣብ ዘለዎሉ እዋን ትኹረት ናብታ ምዕራብ ተሃገር ዝርከብ ርእሰ ከተማ ሰሜን ዳርፉር ዝኾነት አልፋሽር ተሰጋጊሩ ከም ዘሎ ተገሊጹ። ወደብ ጥዕና ዓለም ብዓርቢ ኣብታ ከተማ ኣብ ዝርከብ ሆስፒታል ብዘጋጠመ መጥቃዕቲ ዕጡቓት 77 ከም ዝሞቱ ኣፍሊጡ እዩ። ውድብ ሕብራት ሃገራት እቲ ኣብ 2023 ዝተጀመረ ግጭት ኣብ ዓለም ዝኸፍአ ሰብኣዊ ቅልውላው ኣስዒቡ ኣሎ ብምባል ዛጊት ኣሽሓት ሰባት ሞይቶም ልዕሊ 10 ሚልዮን ድማ ተማዛቢሎም ኣለዉ። ኣብ ከምዚ ኩነታት ከዓ ሰራዊት ሱዳን ኣብ ልዕሊ ሓይልታት ቁልጥፍ ደገፍ ኣብ ርእሰ ከተማ ሃገር ካርቱም ከምኡ ድማ ክፋል ካርቱም ዝኾነ ኦምዱርማንን ባሕርን ጋስጋስ የርኢ ኣብ ዘለዎሉ እዋን እቲ ኩናት ናብ ዳርፉር ገጹ እንዳተሰጋገረ ይመጽእ ምህላው ይግለጽ ኣሎ። ሰፍሓት ዳርፉር ብግምት ክንዲ ሃገረ እስጳኛ ኮይኑ ኣብ ሱዳን ዝበዝሐ ህዝቢ በጻዕቕ ዝነብረሉ ዞባ እዩ። ኣብ ዳርፉር ካብ ዝርከባ 5 ዞባታት ከዓ ሓይልታት ቁልጥፍ ደገፍ ነተን 4 ተቆጻጺሮም ዘለዉ ኮይኖም እቲ ሓንቲን ዝዓበየትን ከምኡ ከዓ ርእሰ ከተማ አልፋሽር ዝኾነት ክፋል ዳርፉር ግን ክሳብ ሕጂ ሰራዊት ሱዳን ዝርከበላ ኮይና ሓይልታት ቁልጥፍ ደገፍ ከዓ ንምቁፅጻራ ሓያል ውግእ ከካይድ ጸኒሑ እዩ። ኣብዚ እዋን ከዓ ሰራዊት ሱዳን አልፋሽር ዝቆጻጸር ኮይኑ እቲ ሕጂ ኣብ ዝተፈላለየ ከባቢታት ኣብ ውግእ ዘርእይዎ ዘለዉ ገስጋስ እንድሕር ተቆጻጺሮም ድማ ንምዕራባዊ ሸነኽ ሱዳን ምቁፅጻሮም ክቕጽሉ ምዃኖም ይግለጽ ኣሎ። አልፋሽር ልዑል ኣገዳስነት ዘለዋ ኣብታ ከተማ በርከት ዝበሉ ቀቢላታት ብሓባር ዝነብሩ ኮይኖም ሓይልታት ቁልጥፍ ደገፍ እንድሕር ሒዞማ ግን ክሳብ ናብ ዓሌት ምጽናት ዘምርሕ ዓሌታዊ ወጥሪ ከይክሰተላ ዝስጋእ ዘሎ። ኣብታ ከተማ ዳርፉር ፉር ዛጋዋ መሳሊጥ ሓዊሱ ዓበይቲ ኣፍሪቃውያን ማሕበረሰብ ዝነብሩ ኮይኖም ኣብ ጎኖም ድማ እቶም ዓረቤና ዝብሉ ናይ ሓይልታት ቁልጥፍ ደገፍ ቀቢላታት እዮም ዝቕመጥዎን። ይኹን እምበር ሓይልታት ቁልጥፍ ደገፍ ቅድሚ ሕጂ ኣባላቶም ኣብ ጃንጃዊድ ኣብ ዝነበረሉ እዋን ኣብቲ ከባቢ ኣብ ልዕሊቶም ዛጋዋ ዳርፉር ፉር መሳሊጥን ዝበሃሉ ዓሌታት ዓሌታዊ መጽናት ፈጺሞም ይፈልጡ እዮም። ሚኒስትር ወጻኢ ጉዳያት ብሪጣንያ ዴቪድ ላሚ ድማ ኣብ ዝቐረበ እዋን ናብ ዶብ ጫድ ኣብ ዝርከብ ማዕስከር ስደተኛታት ሱዳን ድሕሪ ዝገበሮ ጉዕዞ ኣብ ዝሃቦ መግለጺ ነቲ ኩነታት ገለ ካብቶም ኣብ ህይወተይ ዝረኣኽዎም ኣዝዮም ዘስካሕክሑ ነገራት ክብል ገሊጽዎ እዩ። ደቂ ኣንስትዮን ህጻናትን ህይወትን ከድሕና ከሃድማ ብዛዕባ ሰፊሕ ምሕራድ ምቑራጽ ኣካላት ምንዳድን ጾታዊ ዓመፅን ኣመልኪተን ሓበሬታ ከም ዝሃባ እውን ተገሊጹ ኣሎ። ፕሬዚደንት ሕብራት መንግስታት ኣሜሪካ ዶናልድ ትራምፕ ኣብ ሶማሊያ ኣብ ልዕሊ ዳዓሽ ወተሃደራዊ መጥቃዕቲ ኣየር ክፍጸም ከም ዝኣዘዘ ገሊጹ። ትራምፕ ኣብ ማሕበራዊ መራኸቢታት እዞም ኣብ በዓትታት ተሓቢኦም ዝረኸብናዮም ቀተልቲ ንኣሜሪካን መሻርክታን ስግኣት እዮም ክብል ይጽሒፉ። እቶም መጥቃዕትታት ነቶም ኣሸበርቲ ዝነብሩሉ በዓትታት ይዕንዮሞ ብዝኾነ ይኹን መንገዲ ንሲቪላውያን ከይጎድኡ ዝፍጸሙ እዮም ኢሉ። ትራምፕ ካብቶም ዕላማታት ዝኾኑ ሰባት ሽሞም ኣይጠቐሰን። እቲ ፕሬዚደንት ግን ነቲ ጽሑፍ ከምዚ ብምባል ይዛዚምዎ ንዳዓሽን ካልኦት ኩሎም ንኣሜሪካውያን ዘጥቅዑን ክንረኽበኩም ኢና ክንቀትለኩም ኢና ድማ ዝብል መልእኽቲ ክነሕልፈሎም ንደሊ ኢሉ። ብጽሕፈት ፕሬዚደንት ሶማል ሓሰን ሼክ መሐሙድ ብትዊተር ኣብ ዘርግሖ ጽሑፍ ኣሜሪካ ኣብ ሰሜናዊ ክፋለት ሃገር ንዝርከቡ ላዕለዎት መራሕቲ ዳዓሽ ዕላማ ዝገበረ መጥቃዕቲ ከም ዝፈጸሙ ከም ዝተሓበሮም ገሊጹ። እቲ ቤት ጽሕፈት ኣሜሪካ ኣብ ቃልሲ ኣንጻር ዓለም ለኻዊ ግብረ ሽበራ እትገብሮ ዘላ ነቕ ዘይብል ደገፍ ኣፍልጦ ከም ዝህብን ኣብ ትሕቲ ወሳኒ መሪሕነት ፕሬዚደንት ዶናልድ ትራምፕ ቀጻሊ ተወፋይነት ከም ዝህልዎን ገሊጹ። ሚኒስትር ምክልኻል ኣሜሪካ ፒት ሄክሰት ኣብ ዝሃቦ መግለጺ ድማ ናይ መጀመርታ ገምጋምና ኣብቲ መጥቃዕቲ ነፈርቲ ብዙሓት ግብረ ሽበራውያን ከም ዝተቆትሉን ዝኾነ ሲቪላዊ ከም ዘይተጎድአን ኢሉ። ሄክሰት እቲ ስጉምቲ ዳዓሽ ሽበራዊ መጥቃዕትን ውዲትን ናይ ምፍጻም ዓቕሙ ዝያዳ የጓድሎ ኣሎ ኢሉ። እቲ መጥቃዕቲ ኣብ ኣኽራናት ጎሊስ ኣብ ሰሜናዊ ምብራቕ ሶማልያ ከም ዝተፈጸመ እውን ሓቢሩሎ። ክልላዊ መንግስቲ ናይቲ መጥቃዕቲ ዝተኻየደሉ ከባቢ ዝኾነ መንግስቲ ፑንትላንድ ብወገኑ ኣብቲ ላዕለዎት ኣባላት ዳዓሽ ዝቐተለ መጥቃዕቲ ነፈርቲ ዝተሳተፉ ዓለም ለኻውያን መሓዙት ኢሉ ዝገለጸ ኣሜሪካ ከመስግን ተሰሚዑ ኣሎ። ስዊዘርላንድን ኤርትራ ክትህቦ ጽንሐት ልምዓታዊ ሓገዝ ጠጠው ከተብሎ ከም ዝወሰነት ተገሊጹ። ስዊዘርላንድ ነዚ ውሳነ ክትወስድ ዝተገደደት ኤርትራ ኣብ ስዊዘርላንድ ሕቶ ዕቕብኦም ዝተነጽጉ ኤርትራውያን ስደተኛታት ምቕባል ስለ ዝኣበየት ምዃኑ ተሓቢሩሎ። ኣብ ማዕከናት ዜና ስዊዘርላንድ ወፂኡ ኣብ ዘሎ ሓበሬታ ስዊዘርላንድ ኣብ ሃገራ ዝርከቡ ሕቶ ዕቕብኦም ዝተነጽገ ኤርትራውያን ናብ ኤርትራ ክትጥርዝ ጻዕርታት ክትገበር ድሕሪ ምጽናሕ ብወገን ኤርትራ ግን ኣወንታዊ መልሲ ክወሃብ ስለ ዘይከኣለ እቲ ነዊሕ ዓመታት
نقصلن إيرترا كتبت صنحت لمعتا ورديتني إيرترا تطاو كتبوا لها وسينا زلا وبقال منستر وصاي قدايات سويسرلاند ميكيل ستاينر نمعكنا زينا سويسرلاند أبزهابو حبريتا مونغ إيرتران سويسرلاندن زنبرا زمدنا نداتا محايشة ماتيو كم تصنحة سويسرلاند دما زتفلاليه سلطانات زهب لمعتا وحجزات بإيرترا كتب كم تصنحت يخون بر أب قداي سدتنياتات زغانه غاس كجبر كم زي كألن سويسرلاند خا حتى عقبهم استنزقوا إيرتراوين سدتنياتات نبها قرون متراز كسب حجون تسرحلو كم زلا إيرتراجن إزي كم زي تقبلت تزلا يحبيرو بزمي خنيات كأت سويسرلاند إيرترا كتبت صنحة حجزات كم مودة ورح جنب جميرو تطاو كتبله وسينا زلا سويسرلاند حتى عقبهم استنزقوا إيرتراوين كابتها قرن متراز نوي عمتات كتسرح كوان تصنحت إيرتراجن بقديتها زت الرز سدتنياتاتا نايزي مقبال بوليسي زلوا بمخانو نحتى سويسرلاند كتنصقوا صنيحة بريزيدنت دونالد ترامب زمرحو حدش من محدار أمريكا نتياب استفلالية كفالات عالم أبسبب أورديتن استفلالية مولاتاتن زوافر USAID زبهال منقستاو تكال نقاعدوه تسامميعو زبل مجلسي وطالو أبزل أوان إرتران نتتكال كوميدن ماكالوت أبستفلالية أبسباب سبعو مسالات زتوافرو زي منقستاوين تكالات أب مقلبات سرعات وي رجيم تشينج زتوافريان بمبال قبر ملسي هيبالا منستر زينا إرترا يمانا قبر مسكال نظام الكيتو زرقحوا أبزل صحف أبز قنيات نقصالنت كومدما علاماتات نايتوم بوليتيكاوين مسارحيتات زخونو نت كومدما USAID زملكت رخيبو زلا أتكرون نقول نقادفنا زيومن كالوتن ناي سرعات لوت زداليو وي رجيم تشينج خهول زداليو مربابات يوم إلو خقلص أمن كله حدا كابوم دما نتياب قدايات سبعو مسالات أتوكيروز تفلاليت سبسابات زرقح هيمان رايت واتش زبهال تكاليو كبلون نهيمان رايت واتش وقيسلا أبصحفو يمانا قبر مسكال نهيمان رايت واتش عملكيتو أبزهابو قبر ملسدما هيمان رايت واتش أنصار إيرترا ناي عنوات تكبارات كجبر أب كل تشحن عسرت حدن بقول رخيبنا يينا كبلن كله حدا كابتم سرعات لو تخجبر الزداليو مربباتي خبل دمها قليص ولا منستر زينا إيرترا يمانا قبر مسكال بزعبا زوم تكالاتكم دمها هيمان رايت واتش نزيه مجلس الذهب زلو دونالد ترامب USAID نخعصو تسمامعو على زبل مجلسي بتقند مشاركة ترامب زخونة إيلون ماسك حبريتها دحر موصون مربب حبريتها USAID دما كاب سرح وصاي دحر مخواننيو بجاكازون منستر زينا إيرترا يمانا قبر مسكال نهيمان رايت واتش قبر ملسي هيبو زلو اتتكال أبز حلفك أرابا معلتات أبيرترا كونتات سبعو مسالات ايتم حيشان آل كبل نوحت سبساب اوتيوه بمنباريو نتيت سبساب كأم منستر زينا إيرترا يمانا قبر مسكال سألمن زي حلاف النتاون سبساب كبلون كله نتي اتتكال سرح العلاماتات دما زوغول لحي بمبال نزي منقستاو تكال هيمان رايت واتش أكال مربب نايتوم مسارحي ناي سرعات لوت ازداليو أكالات زخونو تكالاتي بمبال قبر ملسي هيبي يزركب كم زفلت تكال سبعو مسالات هيمان رايت واتش عمتاوي بزعبا بستفر عليها قرات زلو كونتات سبعو مسالات بزملكت سبسابات زوصو خوينو إيرترا نتتكال عمتاوي بزعبا زوصو قساس سبعو مسالات يقصللا آلو زبل سبسابات سألمن حلافنت زملون حبو أجنده زلوون بمباليا كتنصقه زيصنحت نحجز تدالو الزيناتات إزينيرو بكالك سب نرغب سلام نعخم